መበል 87 ዓመቱ ተሰዊኡ፣ ሎሚ 26 ግንቦት። ፍጹም ምዝርራብ ኣይከኣልን ዝብል ቅዋም እንተሃሊካ። ኣነ ምጹም ኣተሓሕዛ ባህርያዊ እዩ። እወ፣ ዓቕሚ ከም ዘይብልካ ፍሉጥ ነገር እናኾነ ይመጽእ ኣሎ። ኣነ 90% ርግጸኛ እየ፣ ጉዳይ ጽምዶ ህዝቢ ትግራይ ኣይፈልጦን እዩ። ኤርትራውያን ኮይንና እውን ናይ ኤርትራውነትና ክሕመና ክንጸባጸብ ኢና ማለት እዩ። ምስ ዝኾነ ይኹን ህዝቢ ጽልኢ ኣየድልየናን እዩ ንዓና። ምስ ዝኾነ ይኹን፣ ምስ ሱዳን ኣየድልየና፣ ምስ ሶማል ኣየድልየና። ግዜ ምሕላፍ እኮ ሓሊፉ እዩ። እንታይ እዩ ገዲፉ ሓሊፉ ኢና ንብል ዘለና ንሕና። ከድዋ ዘለዎም ከይዲ ትኸዱ ተኾንኩም፣ ኣነ ካብዛ ኣከለጉዛይ ትበሃል ዓዲ ክጠፍእ እየ። ባንዴራ ብዘይ ህዝቢ ኣነ ትሕቲ መሬት ትእቶ። ህዝቢ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩምን ኣብ ስራሕኹምን ኩሉ ነገር ማለት እዩ። ኮታስ ምስ ወዲ ሰብ ኣብዚ ዓለም ኣብ እትገብርዎ ርክብ፣ ማሕበራዊ ምትእስሳር ኩሉ ጸጽቡቕ ይምነየልኩም። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ እንሪኦም ብዙሓት ወግዕታት ኣለዉ። ቀልዲ መሲሎም ዘስሕቑና፣ ሲርየስ ወግዕታት ኮይኖም ነዋግዓሎም ናይ ብሓቂ ወግዕታት ኣለዉ እዮም። ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም፣ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ኣሕዋትኩም ተጸንበሩ። ናብ ናይ ሎማዓንቲ ርእይቶ ኸኣ ሓሊፈ ከንብበልኩም ማለት እዩ። ሙሉየ ተኽለ፣ ሽደን ተባዕ ወዲ፣ ኣነ ኣብ ራብዓይ ክፍሊ ከለኹ ኣብ ናይ ጂኦግራፊ መጽሓፍ ሽደን ትብል ዛንታ ኣላ። ንስኻ ደኣ ከይትከውን፣ ምኽንያቱ ቆራጽን ተባዕን ጽቡቕ መግለጺ ስለ ትበና ቀጽሎ። ብጣዕሚ ጽቡቕ ኢኻ ትሰርሕ፣ ደስ በሃሊ እዩ ዝዓርከይ ኢልኒ ኣሎ ማለት እዩ ሙሉየ ተኽለ። ክብረት ይሃበለይ፣ የቐንየለይ፣ ብጣዕሚ ብጣዕሚ ገይረ እየ ዘመስግን ሙሉየ ተኽለ ሓወይ ማለት እዩ። የቐንየለይ። ኣንታ ኣነ እባ ብመልሓስ ክዕብር ጽልል ኢለ። ነግሻ ተስፋይ Q3O። እዋይ ዝሓሶታትሲ ካብ ምሒር ምብዝሑ ብግዲ ክትማቐሉ ኢኹም ከይብሉና የፍርሓካ። ትሓሶት ማለት እዩ። ብግድስ ትማቐሉ ኢኹም ከይብሉና የፍርሓካ ኢላ ላይክ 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 ብሉ ሃርትስ ማለት እዩ። ኩሎም ፈንያትለይ ኣላ ማለት እዩ። ንምንታይ እየ ኣነ ሰማያዊ ኩሉ ግዜ ዝበካ? ምኽንያቱ ሰማያዊት ማዕበል ወይ ከዓ ብርጌድ ንሓመዱ ስለ ዝኾንኩ እየ ስለ ዝበለትኒ ማለት እዩ። ደጊማ ካሊእ ርእይቶ ጽሒፋትለይ ኣላ። ሽደን ሓወይ፣ ዋላ ነቶም ኣብ ዓዲ ዘለዉ እንቋዕ ሓጎሰካ ኣየድልዮምን እዩ። ዘይ ካብ ስደት ብደቆም ዝናበዩ ዘለዉ። ተገዲደን እየን እተን ብዙሓት ኣዴታት ኣብቲ ጽርግያ ዘጓየይወን፣ ሕቖአን ሳብ ዝስበራ። ግዴታ እዩ። ብሕጂ ክሓልፈሉ ኢና ንቃለስ ዘለና። ደሓን ኣይትበል ኢኻ። ዘይበልካ ዝብለካ የለን። ሕራይ ዶ? ክክክ ኢላትኒ ኣላ ማለት እዩ። ሓራይ። የቐንየለይ። እወ። ኢላትኒ። ጽቡቕ ዝኾነ ርእይቶ እያ ትጽሕፈለይ ማለት እዩ። ነጊሻ ብጣዕሚ ብጣዕሚ የቐንየለይ። ክብረት ይሃበለይ። ለባመይ። ሃብቶም ተወልደ፣ ሽደን ግደፈና እንዶ በጃኻ። እዞም ደቂ ማማይ ተምጽኣልና። ብዝኾነ ኣጆኻ ቀጽሎ። ጽቡቕ ስራሕ ዘለካ መርገጺ ንጹር እዩ። ንዓይ ህዝቢ ኤርትራን ትግራይን ሓደ ህዝቢ እዩ። ግዜ ይነውሕ እምበር ሰላሙ ክረክብ እዩ ዝብል እዩ። ናይስ። ናብ ናይ ሎማዓንቲ ቪድዮ ድማ ብተመሳሳሊ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ እትርእይዎም ዕላላትን ወግዕታትን ክነግረኩም ኣይክእልን፣ ክሳብ ክንደየናይ ብጣዕሚ ደስ ዝብሉ ትሕዝቶታት እዮም ማለት እዩ። ንስኻትኩም እውን ምሳይ እንተጸኒሕኩም ብጣዕሚ ጽቡቓት እዮም፣ ክትሕጎሱ ከም ምዃንኩም በዓል ሙሉእ ተስፋ እየ። ናብኣቶም ንቐጽል፣ ንርኣዮም። Welcome to Shiden Reacts One. በታ ቀዳመይቲ ኢና ክንጀምር። ዜና መስዋእቲ ሚኒስተር ዞባዊ ምምሕዳር ገዲም ተጋዳላይ ወልደሚካኤል ኣብርሃ ኣብ መበል 87 ዓመቱ ተሰዊኡ። ሎሚ 26 ግንቦት 2025 ዜና ዕረፍቲ ሓርበኛ ገዲም ተጋዳላይ ወልደሚካኤል ኣብርሃ ሚኒስተር ዞባዊ ምምሕዳር ኤርትራ ተቓሊሑ ኣሎ ይብሉና ኣለዉ ማለት እዩ። ንቤተሰቡ ንብምልእኹም ጽንዓት ይሃብኩም፣ ከም ዜና እንትደልይዎ ማለት እዩ። መንግስተ ሰማያት የውርሶም ኢና ንብል። ንቐጽል። ሓራይ፣ ሽመይ ዕጉስ ተዓገስ ይበሃል። ዝመጻእኩሉ ኸኣ ካብ ኡጋንዳ እዩ። እሺ። ሕራይ እሞ ኣስመራ ከመይ ረኺብካያ? ኣስመራ ጽቡቕ፣ ታይላንድ መሲላ ጸኒሓትኒ። ሶሪ፣ ሳባ ናይ ወዲ ጣብያ ጽናሕቲ እያ፣ ናይቲ ስፈር እያ። ያ፣ ኣስመራ ፓሪስ መሲላ ጸኒሓትኒ። ያ፣ ብጣዕሚ ጽቡቕ። ፓሪስ። እዚ በዓል ናጽነት ድባቡ ከመይ ርኢኻዮ? ከመይ ረኺብካዮ? ጽቡቕ። እቲ ሰብ ዋላ እቲ ናጽነት ዋላ ኣብ ነብሱ ተዘይረኣኺ ኣብ ገጹ ግን ትርእዮ። ቅድሚ 6 ዓመት ኣብ ዕዳጋ ሓሙስ ገዲፍካዮ ዝኸድካ ኣብኡ እያ ትጸንሓካ። ጽንዓት ኣሎ ኣብዚ ዓዲ። ሰብና፣ ሓርማዝና፣ ሻርክና ይፍለይ እዩ፣ ዝዓዲ ክነግረካ። ሓራይ፣ ብዝኾነ እቲ ቀልዲ ብዙሕ ነቲ ህዝቢ ዝውክል ኣይኮነን። ንምንታይ መሲልካ? እቲ ሱቕታ ሓደ ሓደ ግዜ ካብ ኮርያ ዝመጸ ዝተበገሰ ስለ ዝኾነ፣ ሱቕ ኢሉ እዩ ዘሎ እቲ ህዝብና። ጸገም የብሉን፣ ጸገም ኣይወረዶን ናብ ዝብል እውን ዝኸይድ ነገር ኣይኮነን። ማለት ንስኻ ትቐልድ ኢኻ ዘለኻ። ከም ሓደ ካብ ደገ ዝመጸ ሰብ ወይ ዝኾነ ከምቶም ዝገብርዎ ንሳቶም ይገብር ኣለኹ ኢኻ ትብል ዘለኻ ማለት እዩ። ግን እንተኾነ ሕጂ እውን ንስኻ እውን ማለት እዩ ኣለዎ ኣገላልጻ እቲ ስነ ጥበብ። ማለት ኣመና ኣውሪድካዮ፣ ነቲ ስቕታ እውን እኮ ክብሪ ኣለዎ። ንኣብነት ሓደ ገጣማይ ንቓላት ክገልጾም እንድሕር ደኣ ኮይኑ፣ ወይ ከዓ ንዝኾነ ንኣብነት ፍቕሪ ንዝበሃል ባእታ ክገልጾ እንድሕር ደኣ ደልዩ፣ ወይ ነቲ ኤለመንት ክንደየናይ ዝኣክል ከኽብዶ፣ ክንደየናይ ዝኣክል ምስ ወዲ ሰብ ከተኣሳስሮ፣ ክንደየናይ ዝኣክል ናይ ባዕሉ ዝኾነ ምትእስሳር ማለት እቲ ኢምፓቲ ኢልና ንፅውዖ ማለት እዩ። ከመይ ጌርካ ምስ ሰባት ሲ ኮኔክት ከም ትገብር፣ እቲ ናታቶም ፊሊንግ ከመይ ኢሉ ይርዳእካ ወዘተ ዝብል ብምሉእ ንኸተኣሳስር ዝጥቀሞ ናይ ስነ ጥበብ ኣካይዳ ኣሎ። ክትገልጾ ትኽእል ነርካ ኢኻ ካብዚ ብዝሓየለን ናብ ውሽጥኻ ብዝስወጥ መልክዑን ማለት እዩ። ኣመና ሕጂ እንታይ ኣነ ርኤ ካባኻ ማለት እዩ፣ ትትቕልዶ ከምኡ ኮይኑ ስኢሉ ታራ ነገር ከይከውን ፈሪሕልካ ማለት እዩ። ኣብዚ ጉዳይ እዚ እስኪ ሰልጠነ ተሓቶ ኣላ ሓደ ሕቶ እሞ እቲ መልሲ እንታይ እዩ እስኪ? ኣብ ልዕሊ ህዝቢ ትግራይ ጀኖሳይድ ስለ ዝፈጸመ ምዝርራብ ክግበር የብሉን። ትቃወም ኢኻ ሓቂ ዶ? ስለምንታይ ደኣ እንድሕር ከምኡ ኮይኑ ደኣ ስለምንታይ ደኣ ንኣብነት ሰልጠነ ካልኦትን ላዕለዎት ኣመራርሓ ብርጌድ ንሓመዱ ምስቲ ኣብ ልዕሊ ህዝቢ ትግራይ ጀኖሳይድ ዝፈጸመ ኣካል ኣብ ኣዲስ ኣበባ ዘሎ ከይድኩም ትዘራረቡ? እንድሕር ፍጹም ምዝርራብ ኣይከኣልን ዝብል ቅዋም እንተሃሊካ፣ ንሕና እኮ ማለት ንሕና ማለት ህዝቢ ትግራይ ክሓትት ከሎሲ ኣብ ትሕቲ ኢትዮጵያ እዩ ዝነብር። ናይ ህዝቢ ትግራይ ድሕንነት ክሕሉ ዘለዎ መንግስቲ ኢትዮጵያ እዩ። ኣብ ልዕሊ ትግራይ ጀኖሳይድ ተተፈፂሙ ነምበር ዋን ተሓታቲ መንግስቲ ኢትዮጵያ እዩ፣ ክከላኸለሉ ብዘይምኽኣሉ ማለት እዩ። ልእላውነቱ ክሕልወሉ ስለ ዘይከኣለ ማለት እዩ። ስለዚ እንድሕር ከምኡ ኮይኑ ኣብ ልዕሊ እቲ ህዝቢ ትግራይ ጀኖሳይድ ምስ ዝፈፀመ ኣካል ከይድካ እንድሕር ደኣ ትዘራረብ ሃሊኻ፣ እንድሕር ደኣ ዋዕላ ትገብር ተሃሊኻ፣ እንድሕር ደኣ ንሱ ይድግፈካ ሃልዩ፣ እዚ እንታይ ማለት እዩ? ናይ ብርጌድ ንሓመዱ ከም ኣካልና ጌርና ንርእየኪ። ከምቲ ኣብቲ ግዜ ቃልሲ ህዝቢ ትግራይ ምሳኺ ዝነበርና ኣካልና እውን ምሳና ከም ዘላ ጌርና ንርእየኪ። ውሑዳት ተጋሩ ግን ኣብዚ ናይ ሕጂ ጽምዶ ንወዲ ጽምዶ ክኽሕዱና ይረኣዩ ኣለዉ። ጥልመት ስጋዕቲ ናብ ትግራይ ንገብሮ ነበርና ሓገዝ ከማን እዚ ተጋሩ ዝቡኻ ዝነበሩ እዮም ኣይገበርካን ስጋዕ ክንድዚ ከይተረፈ ክሕደት ንርኢ ኣለና። ኦፍኮርስ ካባኻ ዝወፀ ይኹን ዝዛረብ ዘሎ ካብ ተጋሩ ገለገለ ተጋሩ ኣብቲ ጽምዶ ዝኣተዉ ኣብ ጽምዶ ክትኣቱ ተኾንካ ሻስ ክጸምደካ ተኾይኑ ሻስ ዝደልዮ ክትገብር ኣለካ። ክጽመዱ ክብሉስ ምሳና ዝተባእሱ ተጋሩ ነይሮም። ንዓና ምስ ህዝቢ ትግራይ ንኸባእሱና እዚ ዘይበሃል ፈተነታት ብዙሕና ንርኢ ዘለና ንስኹም ትከታተሉ ኣለኹ። እዛ መዓልቲ ነፃነት እንኳዕ ኣብፀሓኩም ትብል እውን ኣብ ሎም በፂሐ ምባላ ኣነ ምስ ፅምዶ ከተሓሕዛ ባህርያዊ እዩ። እዚ ከምኡ ኢለ ክነቕፈ ከለኹ መጀመርያ ንስኹም ሓሳብ ገይርኩም ምናልባት ኣብኡ ሕጂ እንታይ እዩ ገለገለ ቃላት ካብ ሓርቆ ዝተበገሰ ክነብር ይኽእል እዩ። እሱ ይቕሬታ። ንሶም ሓራይ ብዝኾነ እቲ ጉዳይ እንታይ ድዩ መሲልካ ሰልጠነ፣ ምናልባት ከይትሰፍሐኒ ማለት ካብዚ ንላዕሊ እንተኸይዳስ ክትሰፍሐኒ እያ እታ ጉዳይ። ምስ መድህን እውን ተባኢስና፣ ምስ ካልኦት እውን ተባኢስካ፣ ወይ ከዓ ከምዚ ማለት ኮርያ ከይዳ ናብቲ ፅምዶ ክትኣቱ እያ፣ ምናልባት ንሕና ከዓ ንዓና ዝድግፈና ሰባት እንደሊ ኢና ገለገለ ኢልካ ኣቀባጢርካ ኣይኸውንን፣ ብስሩ ኣይትኸውንን። እታ ናይ ቀዳመይቲ ሕቶ ክትምልሳ እያ ትግባእ ነይራ። ኣጋጣሚ እቲ መልሲ ኣብዚ የቕመጥካያን መሊስዋ ክኸውን ይኽእል እዩ፣ ኣብዚ ግን ኣይተቐመጠትን። ፍሉጥ እዩ። ንስኻትኩም ምስ ማእኸላይ መንግስቲ ርክብ እንድሕር ደኣ ጌርኩም፣ ካሊእ ኣካል ኣብ ትግራይ ዘሎ ምስ መንግስቲ ኤርትራ ርክብ እንድሕር ደኣ መስሪቱ፣ ናይ ሕውነት ርክብ ተመስሪቱ፣ ኣፈላላዩ ሓደን ንጹርን ግልጽን እዩ። ካልኣይ መስሪትና ኣይበሉን እዮም ብኦፊሻል፣ ብሕቢ ሕቢ እዩ። ምስ ማእኸላይ መንግስቲ ዝግበር ርክብ ንኣብነት ንብርጌድ ንሓመዱ ኣይኮነን። ንሕና ንኣብነት ተጋሩ ከም ተጋሩ ንገብሮ ዘለና ርክብ ሕግን ስነ ስርዓትን ዘለዎ፣ ዓለም ትፈልጦ፣ ዳያኑ ጠጠው ኢሎም እንታይ እዩ ትደልዩ እንታይ እዩ ዘይትደልይዎ ዝብል ኩሉ ማለት እዩ። ዝርዝር ሓበሬታ፣ ዝርዝር ረቋሒ እንዳወፀ ኣብ ከይዲ ዝፍፀም ማለት እዩ። ናብ ኣፈፃፅምኡ ዝርዝር ውሳነ እንዳወፀ ኣብ ከይዲ ዝትግበር፣ ግን ድማ ወሰንቲ ዝበሃሉ ዓበይቲ ነጥብታት ከምዚ ዓንዲ ኮይኖም ዝሓዙ ነቲ ውዕል ስለ ዘለውና ምስኣቶም ክንዘራረብ ንኽእል ኢና ማለት እዩ። ብተመሳሳሊ እንድሕር ደኣ ምስ መንግስቲ ኤርትራ ጽምዶ ክግበር እንተኾይኑ ንሕና ክንገብር ኣይንኽእልን ኣብቲ ሕጂ ዘለናሉ ኮንቴክስት። ቀሊል ነጥቢ ማለት እዩ። ንሕና ክንገብር ኣይንኽእልን። ሱቕ ኢልና ብህልኽና ክንገብር ኢና እውን ኢልካ እውን ኣይከውንን እዩ። ምኽንያቱ ሉዓላዊት ዓዲ ኣላ፣ ዓዲ እያ፣ ዓርሳ ዝኸኣለት ሃገር እያ ኢትዮጵያ ማለት እዩ። ኤርትራ እውን ብተመሳሳሊ ዓርሳ ዝኸኣለት ሓንቲ ካሊእ ሃገር እያ። እዘን ክልተ ሃገራት እዚኣተን ናይ ወፃኢ ርክባት ዝገብር በቲ ሕጂ ዘሎ ናይ ሕገ መንግስቲ መሰረት፣ ምኽንያቱ ካብቶም ውዕላትና ሓደ ብሕገ መንግስቲ መሰረት ክንምራሕ ኢና ስለ ዝብል ማለት እዩ። ንናይ ወፃኢ ርክብ ወይ ከዓ ናይ ወፃኢ ዘሎ ሉዓላዊ ርክባት ወይ ከዓ ፓብሊክ ሪሌሽን ዝበሃል ማለት እዩ። ኣብ ውሽጢ ዓዲ ዘለዉ ሰባት ማለት እዩ፣ ወይ ብክልል ደረጃ ዝፅውዓ ዓድታት ኦቶኖመስ ይኹና ኣይኹና ብዘየገድስ ሕገ መንግስቲ ኣይፈቅድን። ስለዚ ርክብ ክትገብር ኣይትኽእልን። እዚ ክኸውን እንተኾይኑ እውን ህዝባዊ ርክባት ክግበር ይኽእል ዶ ኣይኽእልን? ኣይኽእልን? ይከኣል፣ ማንም ከልካሊ የብልናን። ግን እቲ ህዝባዊ ርክባት ንባዕሉ ከምቲ ንሱ ዝብሎ ዘሎ ማለት እዩ ሽግር ዘምፅእ ኮይኑ እዩ ተረኺቡ። ሽግር ዘምፅኣሉ ምኽንያት ሕጂ ኣይኮነን እቲ ሽግሩ ዝረአ ዘሎ። እንድሕር ደኣ ናይ ብሓቂ ንሰላም ዝድለ ኮይኑ እንታይ ኮይኑ ኩለንትናኡ ሰላም ከስፍሐልና ብዝኽእል መልክዑ ዘይግበር? ይቅርታ ተባሂልና ኢና። ምስ መን? ምስ ፍርቆም ይቅርታ ተባሂልና ኢና፣ ምስ ፍርቆም ግን ኣይገበርናን። ምስ ኩሎም ይቅርታ ንኽንበሃሃል እንታ ኮይኑ መስርሕ ዘይጣየሽ? ሓቂ እንተኮይኑ ማለት እዩ፣ ናይ ሰላም እንድሕር ኮይኑ እዚ ሓደ መልሱ እዩ። ምስ መንግስቲ ኤርትራ ዝግበር ርክብ ምናልባት ናብ ኣዕናዊ ዝበሃል ነገር ክወስድ ይኽእል፣ ናብ ሰላም ክወስድ ይኽእል፣ ኣይፍለጥን። ባይናሪ ኦፕሽን ወይ ከዓ ክልተ ማንታ ቀራና ዝኾነ መንገዲ ኣለዎ፣ ናብ ሓዲኡ ከእትወና ይኽእል እዩ ዝብል ጥርጣር ኣሎ። እንተኮይኑ ሓደ ሓደ ሰባት ከዓ ርእቶ ይህቡ እንድዮም። ከምዚ ዓይነት ሓውና ዝበለ፣ እዚ ሓውና ሕጂ ንባዕሉ ማለት እዩ ግልብጥ ግልብጥ ዝብል ዓይነት ርእቶ እዩ ዝህብ። ኣብ ብልጽግና ከይዶም ጽምዶ ምግባር ከም ሓላል ዝቆጽርዎ ሰባት፣ እዞም ተጋሩ ኣብዚ ሰዓት እዚ ምስ ብልጽግና ብዘለዎም ዘይምርድዳእ ከዓ ነቲ ዘሎ ኩነታት ናብ ረብሕኦም ንምቕያር ምስ ሻዕብያ ጽምዶ እንተፈጠሩ ንዕኦም ድማ ርኹስ ክትብሎም ኣይትኽእልን ኢኻ። ብፍጹም ኣይትኽእልን ኢኻ። ብዝኾነ ግን እዚ ዝኸይድ ዘሎ ጽቡቅ እዩ ዝኸይድ ዘሎ። በቃ ክትፍትሽ ከለኻ፣ ክትቅላዕ ከለኻ ዓቕሚ ከም ዘይብልካ፣ እወ ዓቕሚ ከም ዘይብልካ ፍሉጥ ነገር እናኾነ መጽእ ኣሎ። ብዝኾነ ይቕሬታ፣ ይቕሬታ ኢሉ ኣሎ መድሕን ሓፍተይ፣ ይቕሬታ ኢሉ፣ ይቕሬታ ተቐበሊ። ብዝኾነ እስኺ በዓል መትከል ኢኺ፣ መሰልኪ እዩ። እቲ ናይ ናጽነት ነገር ብደንቢ ኣስተማቒርኪ ዝዓበኺ ሰብ ኢኺ። ስለዚ ነዚ ናይ ናጽነት መሰልኪ ተጠቂምኪ ድላይኪ ምዝራብካ መሰልኪ ከም ዝኾነ ኣነ እፈልጦ እየ። ድልየታ ንኽትዛረብ መሰላ እዩ ከም ዝበልካዮ። ንሱ እውን ሕጂ ኣብቲ ሕጂ ዘለዎ ኮንቴክስት ኮይንና ክንሪኦ ከለና ቅድሚ ሕጂ ምናልባት ዘጋጠሞ እንተዘይኮይኑ ሕጂ ከዓ ብዛዕባ ዓዱ ንምውሳን ዝኣብዮን ዝጠፍኦን ሰብ ኣይኮነን። ብዛዕባ ሰልጠነን መድህንን እየ ዝዛረብ ዘለኹ። ኣነ ንብርጌድ ንሓመዱ ሓንቲ ነገር ኣላትኒ። ጽምዶ ወይ ከዓ ትርክብ ክገዝእዎ እዩ ዘለዎ። ሓደ ናቶም እዩ፣ ናይ ካሊእ ሰብ ኣይኮነን። ኣወል ስዒድ ምናልባት ከይቀደሙና ንቐድሞም ኢሉ ወይ ከዓ ብፕሬዚዳንት ኢሳያስ ውሽጣ ውሽጢ ኣቢሉ ማለት እዩ ክመውት ስለ ዝኽእል ኣብዚ መወዳእታ ዓመተይ ከምዚ እንታይ እዩ ዝበሃል ጣዕሳን ነስሓን ዝበሃል ነገር ንእሽለይ ገይረሲ እንተሞትኩ እንታይ ይመስለካ ኢሉ ዘዋግዖ ወግዒ እዩ እምበር ቅድሚኡ ብርጌድ ንሓመዱ ንክንደይ ዓመታት ዝሰርሕሉ እዩ። እቲ ሕጂ ዝግበር ዘሎ ኣይኮነን። እቲ ርክብ ናይ ህዝቢ እንድሕር ደኣ ንሱ ተደልዩ ሕጂ ብኡ ሸፊንና ኢና ነቲ ጽምዶ ክነካይዶ ሽፋን ክንቦ ንደሊ ኢና ዝብል ኣሻጥር እንተልዩ ባዕሉ ክወፅእ እዩ። ግን ብርጌድ ንሓመዱ ኣብ መስመርኩም ጸኒዕኹም ነቲ ርክብ ክግበር ዝኽእል ክሳብቲ ንስኹም ትደልይዎ ኣዝሎንጋ ኣዝ ማለት እቲ ናትኩም ነጥቢ ኣልዒሉ ክሳብ ዝደገፈ እንታይ እቲኩም ትቃወምዎ ምስኢኹም ክትቅጽሉ ዝግባእ ዝብል ርእይቶን ምልከታን ኣለኒ። ኣነ ብወገነይ ንዓኻትኩም ዝህበኩም ማለት እዩ። እዚ ሓውና ዝብሎ ዘሎ እውን ጽቡቕ ይኸደሎ ይብሎ ኣሎ። እሰነይ ጽቡቕ ይኹን፣ ብጣዕሚ ኢና ንሕና ንፈትዎ ማለት እዩ። ኣብዚ ጉዳይ ዘለና ህዝብታት ይተዓረቁ ኣለዉ እንዲ ሓቀይ፣ ህዝብታት ይተዓረቁ ኣለዉ። ክሳብ ሽዑ ሓቢርና ክንቀይድ ኢና። ኖ ህዝብታት ኣይኮኑን ዝተዓረቁ ነይሮም፣ ንሕና ኢና ነይርና። እሞ ጸገም ተተፈጢሩ እንተኢልኩም ግን ሽዑ ደድሕሬኹም ዝስዕብ ሰብ የለን። ክትፈልጥዋ ዘለኩም እዚኣ ናይ መወዳእታ ግዜኹም ዕድል ክትከውን ከም እትኽእል እንዳገመትኩም ማለት እዩ። ተጻመርቲ ሓላፍነት ዘይትወስድሉ ጽምዶ ኣይትጅምሩን ኢኹም ኢልና ኢና ንግምት ንሕና። ገና ስለ ዘይተረጋግአ፣ ኣብ ኣንጻራዊ ሰላም ስለ ዘሎ፣ ድኽነት ኣሎ፣ ጥሜት ኣሎ፣ ስርቂ ኣሎ፣ ሕግታት ገና ብዙሕ ዘይተመዓራረየ ምምሕዳራት ብዙሕ ነገራት ኣሎ። ስለዚ እዚ ጉዳይ እዚ ከይተጻፈፈ መሊስካ ንህዝቢ ትግራይ ካልእ ዘራስን ከምዚ ዓይነት ክመጽእ ከሎ ኣነ 90% ርግጸኛ እየ ጉዳይ ጽምዶ ህዝቢ ትግራይ ኣይፈልጦን እዩ፣ ኣይቅበሎን እዩ። ምክንያቱም እቲ ዘሎ ስምዒት ስለ ዝፈልጦ እየ ከም ሓደ ትግራዋይ ማለት እዩ። እንታይ ክመጽእ ከም ዝኽእል እቲ ሰላም ዝቃወሞ የለን፣ ግን ሕቶታት ኣለና። ቀዳማይ መንግስቲ ኢትዮጵያ ከም መንግስቲ ተሓታቲ እዩ። ዶብ ከፊቱ ንዕኡ እተው ኢሉ ዘጨፍጨፈና ማለት እዩ። መንግስቲ ፌደራል እዩ። I know that። ክንሓቶ ኢና፣ ኣብ ግዜን ሰዓቱን ክምለስ ኣለዎ ኢለ ይኣምን ማለት እዩ። እዚ ኮይኑ ከብቅዕ ግን መንግስቲ ኤርትራ እውን ከም መንግስቲ ኤርትራ ተሓታቲ እዩ። ኣብ ልዕሊ ህዝቢ ትግራይ ዝተገብረ ጨፍጫፋት ኣሎ፣ ገበን ኲናት፣ ኦኬ፣ ዋላ ጀኖሳይድ ድዩ ገበን ኲናት ድዩ ዝበልና ንበሎ፣ እቶም ግዳያት ከይተኻሕሱ ዝግበር፣ ተጓይኻ ከምዚ ዓይነት ጽምዶታት ምናልባት ጽባሕ ንግሆ ካልእ ነገር ከየስዕብ ካብ ዝብል እምበር ኣነ ሰላም ክኸልፍ፣ ጽምዶታት ክኸልፍ ንኸምኡ ኣይኮነን እቲ ናተይ ዕላማ ማለት እዩ። ኣብ መንጎ ህዝቢ ኤርትራን ኣብ መንጎ መዳውብቲ ናይ ኤርትራ ዘላ ብቐረባ ትጸልዋ ትግራይን ዘሎ ጸገም ንሕና ኤርትራውያንን ንስኹም ትግራዎት ኢኹም ትፈልጥዎ። ምናልባት ትግራይ ኣብ ትሕቲ ፌደራል ትመሓደር ሃገር እያ፣ ክልል እያ፣ ብርግጽ ንፈልጦ ኢና። እዚ እቲ ተጀሚሩ ዘሎ ጽምዶ ከዓ ካብ ደም ምፍሳስ፣ ካብ ኲናት ዝርባሕ ስለ ዘየለ፣ ግዳይ ናይዚ ዝኸውን ከዓ መን እዩ? መጀመርያ ተጠቃዓይ ዝኸውን እቲ ንዕኡ ብቐረባ ዝጽሎ ህዝቢ ኤርትራን ክልል ትግራይን እዩ። እንታይ እዩ እቲ ዕላማ? ናይዚኣቶም ኣራኺብዎም ዘሎ እንድሕር ኢልካ ሓቲትካ፣ እታ ትድግፋ ዘለኻ ንሳ እታ መልሳ፣ ሰላም ስለ ትደሊ ዘለኻ። እንድሕር ደኣ ሰላም ድለ ኣሎ ኮይኑ ምፅብፃብ ክመፅእ የብሉን። ሓዘኒ ሕጂ ሰላም ዝድለ እንድሕር ኮይኑ ምፅብፃብ ክመፅእ የብሉን ማለት፣ ምፅብፃብ ማለት ዝጎደለና ኣለና፣ ዝወደቐና ኣለና፣ ንስኻትኩም ተምፁና፣ ንስኻትኩም ተምፁልና፣ ወይ ከዓ ዘይተዓፀደ እኽሊ ኣለና እሞ ተላፊንኩም ምሳና ተዓፅዱ ኣይኮነን ምፅብፃብ። ወይ ከዓ ምሳኻትኩም ተላፊንና ነርና እሞ ዘይከፈልኩሞ ክፍሊት ኣለኩም፣ ዕዳ ኣለኩም ኣይኮነን። ምፅብፃብ ዘድልዮ ንሰላም እዩ። እንታይ ዓይነት ምፅብፃብ እዩ? ናይ ፍትሒ ምፅብፃብ እንድሕር ኮይኑ ግዴታ ዘይተርፍ ነገር። እዚ ማለት ሓደ ዝተበደለን ሓደ ዝበደለን እቲ ጉዳይ ይትረፈልና እንተኢሎም ብዓይኒ ኣምላኽን ብዓይኖምን ብዓይኒ ሕሊና እኳ ተሪእናዮስ ሓቂ ኣይኮነን። እቲ ተበደለ ይትረፍ እንድሕር ኢሉ ረሲዕዎ ማለት ኣይኮነን። ከይርሳዕ ከይድገም ዝበሃል ዘረባ ስለ ዘሎ እንታይ ደኣ እዩ ዝገብር ዘሎ? ምናልባት ነቲ ሰላም ክብል ግዜ ክሕልፍ ምእንቲ እታ መጎጎ ትሕለፍ ታንጭዋ እዩ። ታንጭዋ ምስ ሓለፈትከ እታ መጎጎ ዋላ ጸኒሓ ደሽደሽ ትበል ኣይፍለጥን እዩ። ኣብ ዝኾነ ሰዓት እሲ ነገር ክመጽእ ዝኽእል እዩ ማለት። ስለዚ ከምቲ ኩሉ ግዜ እናበልናዮ ዝቐጸልና ማለት እዩ፣ ክሕተት ዝግብኦ ሰብ ክሕተት እዩ ዘለዎ ማለት፣ ሓደ ኣብቲ ምጅማር ሰላም፣ ካልኣይ ኣብቲ ከይዲ ሰላም፣ ቀጺሉ እንድሕር ሰላም እውን ማለት እዩ፣ ናይ ሰላም ጽምዶታት ድሕሪ ምምጽኦም እውን ክሕተት ሓደ ሰብ ንቡር እዩ። እንታይ ኮይኑ ዘይሕተት? በዲልዎ እንድዩ። ነቲ ግፍዒ ክፍጽሞ እንተሎ ምጽብጻብ የለን። እኖ ከመይ ገይሩ ምጽብጻብ ዘየለ? ሕጂ ምስ መን ዲኻ ትተዓረቕ ዘለኻ? እንድሕር ደኣ በዲልካ ኮይንካ፣ ንሕና እውን ተበዲልና እኮ ኢና ክጽብጸበና፣ ንዓኻትኩም ጥራሕ ኣይኮንና ንብል ዘለና። ኣይ ንሕና ኢና ኣመና በዲልና እሞ ይሕመና እዩ ንዓና እዩ ዝጎድኣና እንተኾይኑ፣ መን ጎዲእካ ደኣ ሱቕ ክትብል? ከመይ ጌርካ ደኣ ሕጂ ደቅስ ደቅስ ኢልካ ከተደቅሶ? ዘይከውን ነገር እዩ። ዘኽስሰና እዩ ገለገለ። እወ ከኽስሰካ እዩ። ብዙሕ ነገር እንደ ክኸፍል ትብል ኣለኻ። መስዋእቲ ክኸፍል እየ እኮ ትብል ኣለኻ። ጻምበርቲ ኮይነ ክሳብ መወዳእታ መስዋእቲ ክኸፍል እየ ኢልካ። ስለዚ ተሓታትነት ክሰፍን ክኽእል ኣለዎ። ብመን? ብክልቲኡ ገጽ ማለት እዩ። እዚ እንተዘይኮይኑ ድፈን ድፈን እዩ። ድፈን ድፈን ድማ ቅላዕ ቅላዕ ዝበሃል ሽግር እዩ ሒዙ ዝመጸ። ርኢናዮ ኢና 2018 እኮ ሓጺር ነገር እዩ። ኣብ ምጽብጻብ እንተመጺኻ ከምቲ ንስኻ ትግራዋይ ኮንካ ናይ ትግራውነትካ ዘሕመካ ዘሎ፣ ኤርትራውያን ኮይንና እውን ናይ ኤርትራውነትና ክሕመና ክንጸባጸብ ኢና ማለት እዩ። እሞ ንጸባጸብ። እቲ ዘሕመኩም ነገር እሲ ክትነግሩና ኣለኩም፣ ንሕና እውን ክንርድኣልኩም ክንክእል ኣለና። እንተዘይተረዳዲእና ምንታይ ደኣ ኢና? የድሊ ደዚ? እወ። ዝምልከቶ ኣካል ኣለዎ፣ መን እዩ ዝምልከቶ መንግስቲ ኣካል? መን እዩ ዝምልከቶ ኣካል? እንድሕር ከምኡ ኮይኑ እቲ ምጽማድን እቲ ምትሕትታትን እውን ዝምልከቶም ኣካላት ኣለዉ። ሕጂ ኣብዚ ሕጂ ሸፈጥ እዩ ዝምልከቶ ኣካል ኣሎ ማለት ሓላፍነት ሪስፖንሲቢሊቲ ዝበሃል ናብ ካሊእ ሰብ ምግዳፍ፣ ንሕና ግን ነዋዕውዕ ኢና ዘለና እምበር ኣይንፈልጦን ኢና። ከምኡ ዝበሃል ነገር የለን። ንስኻ እንዲኻ ዝምልከተኒ ኣካል ብዛዕባ እቲ ጽምዶ ኢልካ ትዛረብ ዘለኻ። ቅድሚ ምጽማድና ከዓ ንሕና እንታይ ንብል ኣለና? ኖ፣ ዝተበደለሲ ክከሓሓስ ክኽእል ኣለዎ። ብይቅርታ ክሕልፍ ተኾይኑ እውን ይቅርታ እውን ሓደ ክሓሳ ስለ ዝኾነ ይቕረ ክበሃል ክኽእል ኣለዎ ኦፊሻሊ። እዚስ እንታይ እዩ ነውርን ጉድኣትን ኣለዎ ኮይኑ ማለት እዩ? እዚኣ ከም ነውሪ ትቆጽሩ ዘለኹምስ ንምንታይ እዩ? ኣለዎ። ፌደራል ምስ መንግስቲ ኤርትራ ኮይኑ ሓደ ጉዳይ መዕለቢኡ ክገብረሉ ከዓ ተስፋ ንገብር። ኣብ መንጎ ክልተ ውድብ ዝነበረ ዘይምስምማዕ ናይ ፖለቲካ ንህዝቢ ትግራይን ንህዝቢ ኤርትራን ዝጸሉ ኣይኮነን። እዚ ጌጋታት ተፈጺሙ፣ ኣብ ግዜኡን ሰዓቱን ተኣሪሙ፣ ተወዲኡ ኣሎ። ቻው። ሓድሽ መድረኽ፣ ሓድሽ ብርሃን፣ ናብ ሓድሽ ጉዕዞ ክትሰጋገር ትኽእል ኣለካ። ብኩሉ፣ ብክልቲኡ ወገን። ጽልኢ ንዓና ኣየድልየናን እዩ። ጽልኢ ምስ ዝኾነ ይኹን ህዝቢ ጽልኢ ኣየድልየናን እዩ ንዓና። ምስ ዝኾነ ይኹን፣ ምስ ሱዳን ኣየድልየና፣ ምስ ሶማል ኣየድልየና፣ ምስ ኢትዮጵያ ኣየድልየና። ኣየድልየናን እዩ። ንሕና ምስ ኩሉ ብፍቕሪ ክንነብር እንደሊ ኣህዛብ ኢና። ነቲ ሰላም፣ ነቲ ውህደትን ነቲ ንሕና ንምጠጦ ዓይነት ኣመጣጥጣን ዝጸልኡ ኣካላት ግን ኣጻፍሮም ክቁረጹ ባህርያዊ እዩ። ሓደ ነቲ ዝገበርናዮ ብይቅርታ ኢና ንሓልፎ። ካልኣይ ወዲያው ኣብኣ እንዳሃለኻ እንዳተዛረብካ እንዳሃለኻ እታ ዘረባ እንተይወዳእካያ እንዳሃለኻ ነቶም ዕንቅፋት ዝኾኑና ጽፍሮም ክንቆርጽ ንብገስ ኢና። ካልኣይ፣ ሳልሳይ እቲ ዝተገበረ ነገር ሓሊፉ ኣሎ ዳይ ምጽብጻብ ዘድልዮ ነገር ኣይኮነን። ሓሊፉ ኣሎ ዳይ። እወ ግዜሲ ሓሊፉ፣ እንታይ እዩ ዝበሃል ነበረ? እንታይ እዩ ዝበሃል ገዲፉ እዩ ኢሉ ኣብርሃም ኣፈወርቂሲ፣ ትዝታታት ዝኽርታት ገዲፉ ድዩ ሓቀይ? ግዜ ምሕላፍ እኮ ሓሊፉ እዩ። እንታይ እዩ ገዲፉ ሓሊፉ ኢና ንብል ዘለና ንሕና። ኣብዚ ጉዳይ እዚ ተጠቃዕቲ ዝበሃሉ ኣለዉ ዶ የለውን? ተጠቃዕቲ ኣለዉ። እሞ ክከሓሱ ኣለዎም ዶ የብሎምን? ክከሓሱ ኣለዎም። ፍጹም ሰላም ምእንታን ክኸውን ሲ ይቕረ ክበሃሉ ኣለዎም ዶ የብሎምን? ክበሃሉ ክኽእሉ ኣለዎም። ክሳብ ዝርሳዕ ክኸውን እቲ ጉዳይ ሲ ናይ ግድን ተበዳላይ ካሕሳ ይደሊ እዩ። ንሕና ኢና በይንትና ተበዲልና ከኣ ኣይንብልን ዘለና። ሕጊ ፈትሕዎ ንኹላና ከከም ዕጫና ከቐምጠልና እዩ። ኣይ ኣነ እየ ኣመና በዲለ ነይረ ዝብል እምነት ተሊእካ እሞ ነዛ ጉዳይ እዚኣ ከይንነኽኣ ከይንትንክፋ እንተኢልካ ድማ ይብለካ ኣለኹ። ሳግላ ብላዕ እሞ ይትቕላዕ እዩ። እንዳጎየኻያ ዝፈታሕካዮስ፣ እንዳጎየኻያ ዝኣሰርካዮስ፣ እንዳጎየኻ እንተለኻ ይፍታሕ ዝበሃል ኣበሃል ኣሎ ማለት እዩ። ከምኣ እያ ትኸውን። ምምላስካ ይተርፈካን። ናይ ግድን ክትሓርስ እንተለኻ ዝገደፍካዮ ተሓግ ኣብ ጸሃያይ ኣሸጋሪ ምዃኑ ክትፈልጥ ክትክእል ኣለካ ማለት እዩ። ምናልባት ይርድእካ ተኾይኑ እቲ ቋንቋ ናይ ሃገረሰብ ወይ ከዓ እቲ ናይ ኣተዓባብያና ማለት እዩ። ከረድእካ ኢለ እየ ከምዚ ኢለ ዝዛረብ ዘለኹ። ግድነት። ኢትዮጵያ ንሕና ንደልዮ ዓይነት ፍልስፍና ዝሓዘ መንግስቲ ጥራሕ ከመሓድራ ንደሊ። ሱዳን እውን ከምኡ። ኣብ ክብርታትና ዝኣምን፣ ኣብ ልኡላውነት መሬትና ዝኣምን፣ ኣብ ታሪኽና ዝኣምን፣ ንኹሉ እንትናና ዘኽብር ዓይነት መንግስቲ ክህልዋ ኢና ንደሊ ሱዳን። ኢትዮጵያ እውን ከምኡ፣ ሶማል ከምኡ፣ ጅቡቲ ከምኡ፣ ብኩሉ። ኣነ ክነግረካ። እሺ። በዛ ትኸድዋ ዘለኹም ከይዲ ትኸዱ ተኾንኩም፣ ኣነ ካብዛ ኣከለጉዛይ ትበሃል ዓዲ ክጠፍእ እየ። ንጽርቲ እያ እዚኣ። ንነግረካ ኣለኹ። ካብዚ ቃልሲ እውን ክእለየልኩም። ምኽንያቱ በዚ ትኸድዎ ዘለኹም ፖለቲካ ኣብ ሓድሕድካ ባእሲ፣ ንሕና ካልእ ክንዕሪ፣ ካልእ ስትራተጂ፣ ክንደይ ስራሕ ንሰርሕ ክእለየልኩም ኣለና፣ you know? ምኽንያቱ ትርጉም የብሉን እያ። ኣይ ደጋፊ ኣርሴናል ኮንካ ከምዚ ከማይ እንተዘይትናደድ እዩ ክገርመኒ ነይሩ ቱፓክ። ክብለካሲ ኩላና ኢና ተናዲድና ኣብዚ ለምቅነ እኮ። እንታይ ዓይነት ዋንጫ ወሲድና ለብዘመን እንተትብል ዋላ ሓንቲ ነገር የብሉን። ሕጂ ክርእየካ ከለኹ ያ ነገረካ ማለት። ኣከባብራ በዓልና እሺ። በዚ ዝካየድ ዘሎ ባንዴራ ብምብልባል ዝግበር ባንዴራ ብዘይ ህዝቢ ኣነ ትሕቲ መሬት ትእቶ ህዝበይ ይውፁ ንላዕሊ እየ ዝብል ኣነ። ካብ መቃብር፣ ካብ ትሕቲ ምድሪ፣ ካብቲ ተጨቂንዎ ዘሎ ህዝበይ፣ ካብ ስደት ተመሊሱ ኣብ ሃገሩ ብናፅነትን ብሓርነትን ክመላለስ እየ ዝደልዮ። ባንዴራ ህዝበይ ኣብ መከራ እንዳፀገበ፣ ህዝበይ ኣብ ትሕቲ ምድሪ እንዳተሳቀየ፣ ህዝበይ ብጥሜት እንዳተጨቆነ፣ ህዝበይ ብኣፉ ተለጊሙ ኣብ ፀበባ እንዳሃለወ እንዳገዓረረ ዘይሰምዖ ህዝበይ እንከሎ ናይ ሰላም መልእኽቲ ከተንበልብል ባንዴራ ኣይደልዮን እየ ኣነ። ኣይድግፎን እየ። ህዝበይ ከንበልብል እየ ዝደልዮ። ህዝበይ ክእውጅ እየ ዝደልዮ። ህዝበይ ሰላም ክረክብ እየ ዝደልዮ። So ምኽንያቱ እታ ባንዴራ እቲኣ መግለፂ ክትከውን ኣለዋ። ናይ ሰላመይ መግለፂ ክትከውን ኣለዋ። ናይ ሓርነተይ መግለፂ ክትከውን ኣለዋ። ናይ ናፅነተይ መግለፂ ክትከውን ክትክእል ኣለዋ። ዋላ ኣነ። ኤርትራውያን ዝመስሉ ግን ከዓ ኤርትራውያን ዘይኮኑ፣ እቲ ናይ ኤርትራውያን ጉዳይ ከም ዘለዎ ክቕፅል ዝደልዩ፣ ተሸፊኑ ተዓቢጡ ከም ዘለዎ ክቕፅል ዝደልዩ እዚኦም እዮም። እዚኦም ሕጂ እንዳፈለጡ ከለዉ እንታይ እዮም ዝገብሩ? ኮመንት ይፅሕፉ። ሓሳዊ ሃገርካ ዳ ትብል፣ እስኻ ኢትዮጵያዊ ኢኻ ገለገለ ይብሉ። ምክንያቱ ተቐቢሩ፣ ምክንያቱ ንባዕሎም ኢትዮጵያውያን እንድዮም፣ እታ ንዖም ትሕሞም እዮም። ኩሉ ሰብ ክፀርፈካ ከሎ እታ ንዑ ድሕሞ እዩ ዝፀርፈካ። ኢትዮጵያዊ ተይልካ ፍሉጥ ገለ ናይ ኢትዮጵያ ዘርኢ ገለስ ኣለዎ ማለት እዩ። ምክንያቱ ንዓኺ ኣነ ዝመርፆ ዝኾነ ፀርፊ ክፀርፈኪ ኢለ ንዓይ ትሕመኒ ተኮይና እያ ትሕመኪ ኢለ ድሓስብ። ንዓይ ዘይትሕመኒ እንተኮይና ግን ኢትዮጵያዊ ኤግዛምፕል ኣነ ህደልና እምበር ካልእ እምበር ዓሌት እውን ካልእ ዓሌት እውን ብዘይገድስ ንስኹም ብዝኾነ እቲ ዝበልኩሞ ኣብኡ ኮሜንታት ኮመንት ስለ ዝረኣኹ ማለት እዩ። ስለዚ እቶም ቀዳሞት ኤርትራውያን ኣይኮኑን፣ ግን ከምኡ ክንቅፅል ስለ ዝደልዩና እዮም ዝገብሩ። እዚኦም እቶም ቀዳሞት። እቶም ካልኣይ ከዓ ኤርትራውያን እዮም፣ ግን እዚ ዘለናዮ ኩነታት የርብሖም እዩ፣ ይብለፁ እዮም፣ ተበለፅቲ እዮም። ተበለፅቲ ስለ ዝኾኑ እቲ ህዝቢ ከም ዘለዎ ክጠምን ክብልን ይደልዩ። እሶም ከዓ ረብሑ ኣለዎ እቲ ጉዳይ። ትኽክል ኢልካ ኣለኻ ንእሰይ ማለት እዩ። ኩላኹም ትብልዎ ዘለኹም ዘረባ ጽቡቕ እዩ ብጣዕሚ። ሓሳብኩም ኣገላልጻኹም ኩሉ ግዜ ፈቲናልኩም ኣለና ከም መናእሰይ። እዚ ናይ ሎማዓንቲ ቪድዮ ሒዘልኩም ዝመጻኹ ብጣዕሚ ኣዝዩ ጽቡቕ ቪድዮ ከም ዝኾነ ማለት እዩ ተስፋ ገብር። እንድሕር ደኣ ብኻሊእ መንገዲ ክስራሕ ኣለዎ ትብልዎ ብዙሓት ጥቆማታት ትህቡን ኣለኹም ማለት እዩ። ደስ ዝብሉ ከምዚ ናትካ ፕሮግራም ናይ ባዕልኻ ወንዶ ፍሮም ስክራች ስርሓልና ገለገለ ኩሉ ግዜ ካብ ትደግም ገለገለ ዝበልኩምና ኣለኹም። ጽቡቕ እዩ። ደስ ካብዚ ዲኻ ቪው ትረክብ ኮይንካ ገለገለ ዝበልኩምና ኣሎ። ኖ፣ እቲ ሓሳብ ምእንታን ዲሰንትራላይዝድ ክኸውን ማለት ሓንቲ ሓሳብ ሲ ሓንቲ ወግዕስ ሓንቲ ሓሳብ ሒዛ እያ ትመጽእ። ኣብዚ ግን ማልቲ ዳይሜንሽን በቲን በቲን ዝመጽእ ሓሳብ ሲ ብኸመይ ኢና ክንርድኦ ዘለና ዝብል ካብ ዝተፈላለየ ፐርስፔክቲቭ ኣጠማምታ ኩርናዓት ገለ ስለ ዝምንጩ እቲ ሓሳብ ንዕኡ ንምምላስ ዝኣክል እዚ ንእሽለይ ዝሓሸ እዩ ዝብል ግምት ስለ ዘለኒ እዩ ማለት እዩ። እንድሕር ደኣ በቲ ካሊእ እውን ትደልይዎ ኮይንኩም ዘይንኽእሎ ስለ ዝኾንና ኣይኮነን ማለት እዩ። ተኻእሎን ትኽእለትን ፈጣሪ እስካብ ዝሃበና ግዜ ንሕና ንምስራሕ ድሕር ንብለሉ ኣይኮነን። ንስኻትኩም ሳብስክራይብ፣ ላይክ፣ ሼር፣ ኮሜንት ብምግባር ነቲ ቻነል ከተዕብይዎ፣ ንሕና ከዓ በቲ ትደልይዎ መንገዲ ክንቅጽል ተስፋ ንገብር። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።